ስለምንታይ ጥዕና ናይ ኣዋልድ ሙሉእ ደይኮነ ልክዕ ከምዚ ብናይ ሞባይል ቃንዛ ተሳቀያ ዘለኽን ይኽን እቲ ብተፈጥሮኡ ክጅምር ከሎ ኣዝዩ ሕማቕ ዝኾነ ወርሓዊ ፅድያኽን እንተዘይመፂክን ጨጉራኽን ኣሕመክን ጨጉራኽን ተዘይሕምክን ከዓ ርእስኽን ኣሕመክን ሕማም ርእሲ ተዘይብልክን ከዓ ታሕተዋይ ሕቆኽን ይሕመክን እንድሕር ደኣ ታሕተዋይ ሕቆኽን ዘይሕምክን ድማ ይእጋርክን ብቃንዛ ትመታ ብሓፈሻ ናይ መላጋግ ቦታ ትፀገም ከዓ እሞ ደይ ምጅማር ይሕሸና ንኣዝዩ ንውሕ ዝበለ ግዜ መልሳ ዝጠፍአትን ንሕቶ እያ ነፍሲ ወከፈን ኣፍቀርተይ ዝነበራ ኣዋልድ መዓልታዊየን ዝሓማ ነይረን ኣብ 6 ወርሒ ናብ ሓኪም ኬትክን ትረኣያ ዶ እቲ ብሕክምና ኸይድካ ኩሉ ሰብ ቸክ ክገብሮ ዝግብኦስ ትገብራ ዶ እቲ ፀገመን እንታይ ምዃኑ ክንፈልጦ ናይ ግድን ስለ ዝኾነ ሓደ ነገር ንጋገ ከም ዘለና ፈቲሽና ክንፈልጦ ዝግባአና ነገር ኣሎ ኣነ ነዚ ብቁልጡፍ ፈቲሽና ክንረኽቦ ኣለና እየ ዝብል ምክንያቱ ዝኾነ ሰብ ክንዲ ዝብርትዐን ንውሓትን ዘለዎ ቃንዛ ክቁንዞ ፅቡቕ ኣይኮነን እምባ እንታይ ዝብለ ሽግር እዩ